ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ኣባል ቤልጂማዊት ክለብ ኢንተርማርሼ ቢንያም ግርማይ ናይ ፈለማ ናይዚ ዓመት ናይ መድረኽ ዓወቱ ንምምዝጋብ ኣብ ዝገብሮ ዘሎ ቃልሲ ቀዳም 20 መስከረም ኣብቲ ሎሚ ዓመት ንመበል 15 ግዜኡ ዝተኻየደ ናይ ሓደ መዓልቲ ውድድር ሱፐር ኤይት ክላሲክ ተጸሚዱ። ቢንያም እዚ ዓመት ከይተወደአት ናይ መድረኽ ዓወት ከመዝግብ እንተ ደኣ ኮይኑ ኣብዛ ውድድር ምስኡ ንዝጽመዱ ከም ቤልጂማውያን ኣርናውድ ደሊ፣ ያስፐር ፊሊፕሰን፣ ዎንት ቫን ኣርት፣ ቲም ዌለንስ፣ ጆርዲ ሚውስን፣ ኣውስትራልያዊ ሚኬል ማቲውስ፣ ኢጣልያዊ ዕዉት ቀጠልያ ማልያ ጆናታን ሚላን፣ ኒውዚላንዳዊ ኮርቢን ስትሮንግ፣ ፈረንሳዊ ኤሚልያን ጂያኒረ፣ ብሪጣንያዊ ማቲው ብረናን፣ ኖርዌጃዊ ሶረን ዋረንት ጆል፣ ቸክ ሪፓብሊካዊ ማቲያስ ቫቼክ፣ ኖርዌጃዊ ጆናስ ኣብርሃምሰን፣ ፈረንሳውያን ኣርናውድ ዲማርን ብሪያን ኮካርድን ዝኣመሰሉ ስሙያት ናይ ቅጽበታዊ ውድድር ተቐዳደምቲ ዝርከብዎም ተቐዳደምቲ ክበልጽ ክሕተት እዩ። ኣብዛ ናይ ሓደ መዓልቲ ውድድር ተቐዳደምቲ 200.7 ኪሎ ሜተር ዝርሕቀታ ውድድር ከካይድ እዩ መደብ ወጺኡ ኣሎ። ዝሓለፈ ዓመት ብዓወት ኢጣልያዊ ፊሊፖ ባሮንኮኒ ተዛዚሙ ኣብ ዝነበረ እዚ ውድድር ቢንያም ግርማይ ብደቂቕን 5 ካልኢትን ድሒሩ መበል 55 ተርታ ሒዙ ውድድሩ ዛዚሙ ምንባሩ ኣይርሳዕን። ኣብ ዝሓለፉ ዓመታት ንሱፐር ኤይት ክላሲክ ክዕወትሉ ዝበቕዑ ተቐዳደምቲ እዞም ዝስዕቡ እዮም። ዝሓለፈ ዓመት ኢጣልያዊ ፊሊፖ ባሮንቺኒ፣ ኣብ 2023 ሆላንዳዊ ማቲዩ ቫንደርፖል፣ ኣብ 2022 ቤልጂማዊ ጆርዲ ሚዩስ፣ ኣብ 2021 ፈረንሳዊ ፍሎሪያን ሰኒሻል፣ ኣብ 2019 ኤድዋርዶ ቲዩኑስ፣ ኣብ 2018 ሆላንዳዊ ታኮ ቫንደር ሆርን ዕዉታት ናይዛ ናይ ሓደ መዓልቲ ውድድር ዝነበሩ እዮም። ኣብዛ ውድድር 16 ናይ ወርልድ ቱር፣ ሸውዓተ ናይ ፕሮ ቲም፣ ክልተ ድማ ናይ ኮንቲነንታል ክለባት ተቐዳደምተን ኣብዚ ውድድር ልኢኸን ይርከባ። ቢንያም ግርማይ ኣብዛ ውድድር ማልያ ቁጽሪ 21 ለቢሱ ኣትዩ ኣሎ። ነዛ መድረኽ ኣርናውድ ደሊ ክዕወተላ እዩ ዝለዓለ ግምት ረኺቡ። ንኣርናውድ ደሊ ስዒቦም ድማ ማቲው ብረናን፣ ጆናታን ሚላን፣ ያስፐር ፊሊፕሰን፣ ዎንት ቫን ኣርትን ቢንያም ግርማይን ድማ ብቐደም ተኸተል ዕዉታት ናይዛ መድረኽ ክኾኑ ቅድመ ግምት ዝረኸቡ ተቐዳደምቲ እዮም። ድሕሪ 4 ኪሎ ሜተር ምጅማር ውድድር ኣባል ዩናይትድ ኣረብያን ኤሚሬትስ ዴንማርካዊ ጁልያን ጆንሰን፣ ኣባል ኢኔዎስ ኣሜሪካዊ ኣርተም ሽሚድ፣ ኣባል ሬድ ቡል ቦራ ፖላንዳዊ ፊሊፖ ማሳጀክ፣ ኣባል ቱዶር ጀርመናዊ ሚከ ሄይሚንግን ካብ ዓባይ ጉጅለ መሊቖም ኣብ ቅድሚት ቀዳመይቲ ጉጅለ መስሪቶም። ኣብ 20 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ 50 ካልኢት ናይ ግዜ ጋጋ ኣንጺፋትሎ። ኣብ 72 ኪሎ ሜተር እቲ ናይ ግዜ ፍልልይ ነዊሑ፣ ቀዳመይቲ ጉጅለ ንዓባይ ጉጅለ ናይ 4 ደቂቕን 17 ካልኢትን ናይ ግዜ ጋጋ ኣንጺፋትላ። ኣብ 120 ኪሎ ሜተር ዓባይ ጉጅለ ኣብ ክልተ ተገሚዓ። ኣባል ኣልፔሲን ዴክኔክ ቤልጅማዊ ኩዊንቲን ሄርማንስ፣ ኣባላት ኢኔዎስ ሚካኤል ክዊተውስኪ፣ ቤን ስዊፍትን፣ ኣባላት ቲም ቪዝማ ዎንት ቫን ኣርት፣ ማቲው ብረናን፣ ክሪስቶፈር ላፖርት፣ ኣባላት ኣስታና ዴቪድ ባለሪኒ፣ ማይክ ቲዩንሰን፣ ኣባል ሎቶ ኣርናውድ ደሊ፣ ኢጣልያዊ ማቲዮ ትረንቲን ዝርከብዋ 23 ተቐዳደምቲ ዝሓዘት ጉጅለ ድማ ካብ ዓባይ ጉጅለ ተገሚዓ ካልኣይቲ ጉጅለ መስሪታ። ኣብ 135 ኪሎ ሜተር ቀዳመይቲ ጉጅለ ንቀዳመይቲ ክፋል ዓባይ ጉጅለ ናይ 29 ካልኢት፣ ነታ ቢንያም ግርማይ ዝነበረ ዓባይ ጉጅለ ድማ ናይ ደቂቕን 50 ካልኢትን ናይ ግዜ ጋጋ ኣንጺፋትላ። ተቐዳደምቲ ካብ ዓባይ ጉጅለ ነጢሮም ናብ ቀዳመይቲ ክፋል ዓባይ ጉጅለ ክሕወሱ ጀሚሮም። ኣብ 142 ኪሎ ሜተር ካብ ቀዳመይቲ ጉጅለ ዝተረፈ ፖላንዳዊ ፍሊክ ማሳጁክ ብኻልኣይቲ ጉጅለ ተጎቢጡ። ጸወታ ንኽዛዘም 40 ኪሎ ሜተር ምስ ተረፎ ኣርናውድ ደሊ ካብ ካልኣይቲ ጉጅለ ክሃድም ኣብ ዝፈተነሉ ድሕሪ 3 ኪሎ ሜተር ብዝጸንሓ ጉጅለ ተጎቢጡ። ጸወታ ንኽዛዘም 33 ኪሎ ሜተር ምስ ተረፎ ንቫን ኣርት ኣርናውድ ደሊ ዝሓዘት ጉጅለ ንቐዳመይቲ ጉጅለ ሓዊሳታ። ጸወታ ንኽዛዘም 23 ኪሎ ሜተር ምስ ተረፎ ኣባል ኢንተርማርሼ ኤርትራዊ ቢንያም ግርማይ ንዓባይ ጉጅለ ምስ ቀዳመይቲ ጉጅለ ንምሕዋስ ንመሪሕነት እታ ዓባይ ጉጅለ ባዕሉ ሓላፍነት ወሲዱሉ። ቀዳመይቲ ጉጅለ ዓባይ ጉጅለ ከይሓወሰትያ ኣብ መወዳእታ ሕንጻጽ በጺሓ። እቲ ነዛ መድረኽ ክዕወተላ ዝተገመተን ኣብ ብሉጽ ቁመናን ዝርከብ ቤልጅማዊ ኣባል ሎቶ ኣርናውድ ደሊ ድማ ንውድድሩ ብ4 ሰዓትን 15 ደቂቕን 37 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ብሪጣንያዊ ኣባል ቲም ቪዝማ ማቲዩ ብረናን ካልኣይ፣ ኣባል ሬድ ቡል ባራ ጆርዲ ሚዩስ ድማ ሳልሳይ ተርታ ሒዙ። ኣብ ሩዋንዳ ንሃገራዊት ጋንታ ኤርትራ ዝጽንበራ ኣባል ኢንተርማርሸ ቢንያም ግርማይ ካብ ዕዉት መድረኽ ኣርናውድ ዲሊ ብ57 ካልኢታት ድሒሩ መበል 44 ደረጃ ሒዙ ውድድሩ ብሰላም ዛዚሙ። ዕዉት ናይዛ ውድድር ኣርናውድ ደሊ መበል 32 ዓወቱ ጸንቢሉ። ብዘይካዚ ደሊ መበል 26 ተቐዳዳማይ ንሱፐር ኤይት ክላሲክ ክዕወተሉ ዝበቕዐ ተቐዳዳማይ ኮይኑ። ሻምፒዮን ቅድድም ብሽክለታ ዓለም ሰንበት 21 መስከረም ብዝካየድ ናይ ዓበይቲ ደቂ ተባዕትዮን ደቂ ኣንስትዮን ናይ ውልቂ ናይ ግዜ ውድድር መጋረጁ ክኸፍት እዩ። ደቂ ተባዕትዮ ተቐዳደምቲ 41 ኪሎ ሜተር ዝርሕቀታ ውድድር ከካይዱ እዮም። ስሎቬንያዊ ታደይ ፖጋቻ፣ ቤልጅማዊ ሬሚኮ ኤቨኖፐል፣ ኣውስትራልያዊ ጀይ ቫይን፣ ሜክሲካዊ ኢሳቅ ዴል ቴሮ፣ ሆላንዳዊ ቲመን ኣረንስማን፣ ስዊዘርላንዳዊ ማውሮ ሽሚድ፣ ቤልጅማዊ ኢልያን ቫን ዊልደር፣ ኣሜሪካዊ ማግናስ ሸፊልድ፣ እስጳኛዊ ኢቫን ሮሜዮ ዝኣመሰሉ ስሙያት ተቐዳደምቲ ዝርከብዎም 66 ተወዳደርቲ ንቀስተ ደበናዊት ማልያ ንምልባስ ኣብ ሓያል ውድድር ክጽመዱ እዮም። ንዝሓለፉ ክልተ ዓመታት ዝቐልጠፈ ተቐዳዳማይ ዓለምና ክኸውን ዝበቕዐ ቤልጅማዊ ሬሜኮ ኤቨኖፐል፣ ካብቲ ሎሚ ዓመት ኣብ ናይ ግዜ ውድድር ዝሳተፍ ናይ ዝሓለፈ ዓመት ሻምፒዮን ዓለም ናይ ጽርግያ ውድድር ታደይ ፖጋቻ ከቢድ ብድሆ ክገጥሞ ከም ዝኽእል ብኣግኡ ተገሚቱ ኣሎ። ጀርመናዊ ቶኒ ማርቲን፣ ስዊዘርላንዳዊ ፋቢያን ካንቸላራን ብኣርባዕተ ዓወታት ሻምፒዮን ዓለም ናይ ውልቂ ናይ ግዜ ውድድር ክብረ ወሰን ሒዞም ዝርከቡ ተቐዳደምቲ እዮም። ኣውስትራልያዊ ሚካኤል ሮጀርስ ድማ ብሰለስተ ዓወታት ኣብ ካልኣይ ተርታ ዝስራዕ ተቐዳዳማይ እዩ። ብዘይካዚ ደቂ ኣንስትዮ ተቐዳደምቲ እውን 31 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ከካይዳ እየን። ኣብ ሓዳስ ጋንታ ሎቶ ኢንተርማርሸ ምስ ቢንያም ግርማይ ዝጻመድ ቤልጅማዊ ኣባል ሎቶ ኣርናውድ ደሊ ንፈለማ ግዜ ብዛዕባ ምምስራት ሓዳስ ጋንታ ሎቶ ኢንተርማርሸ ኣፉ ከፊቱ። እዚ ቤልጅማዊ ብዛዕባ እታ ሓዳስ ጋንታ ኣብ ዝተሓተተሉ ብዛዕባ እዚ ጉዳይ ምዝራብ ቀሊል ኣይኮነን። ይኹን ግን እንተ ደኣ ክልተ ብሉጻት ናይ ዓለምና ካብዘን ክልተ ጋንታ ኣብ ሓደ ኣጣሚርናዮም ብሉጽ ስራሕ ክስራሕ እዩ። ቀስ ኢልና ድማ ምስ ግዜ ክንዕዘቦ ኢና። ኣነ ተቐዳዳማይ እየ፣ ስርሐይ ድማ ብሽክለታ ምዝዋር እዩ ክብል ብእኡን ብቢንያም ግርማይን ትቐውም ጋንታ ሓደገኛ ጋንታ ክትከውን ከም እትኽእል ኣሚቱ። ጽምዶ ኢንተርማርሸን ሎቶን ናብ ምዝዛም ገጹ የምርሕ ብምህላዉ ኢንተርማርሸ ኣብ ምዝዛም ናይዚ ዓመት ከም ጋንታ ኣይክትህሉን እያ። ኢንተርማርሸ ኣብ ነፍሲ ወከፍ 3 ዓመታት ብዩሲኣይ ኣብ ዝልካዕ ደረጃ ተመለስትን ደየብትን ክለባት ኣብ መበል 18 ተርታ ተሰሪዓ ኣላ። እዛ ጋንታ ኣብዚ ዓመት ዘይከም ዝሓለፉ ዓመታት ብርክት ዝበሉ ነጥብታት ከተመዝግብ ዘይምኽኣላ እያ ቀጻልነታ ኣብ ናይ ወርልድ ቱር ውድድራት ኣብ ሓደጋ ኣትዩ። ኣባል ኢንተርማርሸ ቢንያም ግርማይ ብወገኑ ብዛዕባ ምውራድ ካብ ናይ ወርልድ ቱር ደረጃታት ኣይተዛተናን። ቀንዲ ኣተኩሮና ኣብቲ ኣብ ምጅማር ናይዚ ዓመት ከም መደብ ሒዝናዮ ዝተበገስና ኣብ ምትግባር ኢና ዘሎና። ናይዛ ጋንታ ሃዋህው ኣብ ደሓን ዝኾነ ደረጃ እዩ ዘሎ። ብደገ ኾንካ ብዛዕባ እዛ ጋንታ ከምዚኦም ዓይነት ዘረባታት ክትሰምዕ ጽቡቕ ነገር ኣይኮነን። ውዕሎም ዘየብቅዑ ተቐዳደምቲ ኣለዉና። ኩሉ ኣባል ጋንታና ድማ ስርሑ ክሰርሕ ተተባቢዑ ኣሎ ክብል ገሊጹ። ብዛዕባ ምትሕሓዝ ስሙ ምስ እስራኤል ፕሪምየር ቴክ ኣብ ዝተሓተተሉ ድማ ቢንያም ብዙሕ ነገር ኢና ንሰምዕ፣ እዚ ግን ንዓና ቀሊል እዩ። ኣብ ዙርያና እቲ ዕላል ብዛዕባ ምሕዋስ ምስ ሎቶ ዝብል እዩ። ብኣይ ወገን ግን ኣብዚ ዓመት ብኸመይ ዓወት የመዝግብ ዝብል እዩ። ነዚ ንምትግባር ድማ እየ ብጋንታይ ዝኽፈል። ጋንታና ምስ ሎቶ ትተሓወስ ኣይትተሓወስ ንዓይ ኣገዳሲ ኣይኮነን። ካብቲ ንዓይ ባህታ ዘይፈጠረለይ ዘሎ ከም ናይ ቅጽበታዊ ውድድር ተቐዳዳማይ መጠን ኣብዚ ዓመት ዝኾነ ናይ መድረኽ ዓወት ዘይምምዝጋበይ እዩ። ኣብ ናይ መድረኽ ዓወት ስራሕ ድማ እየ ኣተኲረ ዘለኹ፣ ምስ ጋንታይ ድማ ክሳብ 2028 ዝዝርጋሕ ውዕል ኣለኒ ክብል ቢንያም ግርማይ ገሊጹ። ምትሕውዋስ ሎቶን ኢንተርማርሸን ተግባራዊ ካብ ዝኾነሉ ግዜ ጀሚሩ ናይ ቢንያምን ናይ ካልኦት ኣባላት ኢንተርማርሸን ውዕል ክፈርስ ይኽእል እዩ። እታ ሓዳስ ትምስረት ጋንታ ድማ ንቢንያም ግርማይ ኣባል መሳርዓ ንምግባር ምስቲ ኤርትራዊ ሓድሽ ዘተ ምኽፋት ከገድሳ እዩ። ቢንያም ግርማይ እውን ብዘይ ዝኾነ ክፍሊት ናብ ዝመረጻ ጋንታ ከምርሕ ላዕለዋይ ኢድ ኣብ ኢዱ እዩ። ባርሴሎና ነቲ ኣብ ክራማት ካብ ማንቸስተር ዩናይትድ ብልቓሕ ዝዓደገቶ ማርኮስ ራሽፎርድ ብቐዋምነት ናይ ምፍራሙ መደብ ኣበጊሳ ምህላዋ ተገሊጹ። ከም መግለጺ ምንጭታት፣ ባርሴሎና ኣብ ጥሪ ኣብ ዝኽፈት ናይ ሓጋይ ምስጋር ተጻወትቲ ንራሽፎርድ ምስኣ ንምትራፍ 20 ሚልዮን ፓውንድ ሰሊዓትሉ ምህላዋ ገሊጹ። መሸጣ ዋጋ ራሽፎርድ ኣብ ክራማት ናብ 26 ሚልዮን ፓውንድ ዝድይብ እኳ እንተኾነ፣ ባርሴሎና ግን ብዝወሓደ ገንዘብ ምስኣ ንምጽናሕ ተስፋ ከም ዘለዋ ተገሊጹ። ነዚ ተፈጻሚ ንምግባር ድማ ባርሴሎና ተጻወትቲ ክትሸይጥ ቅርብቲ ምህላዋ ተገሊጹ። ራሽፎርድ ንመትከላትን ኣጻውታን ህይወት ናይታ ጋንታ ርዒምዎ ምህላዉ ድማ ነታ ጋንታ ካብ ዘሐጎሳ እዩ። ኣብ ኩሎም ውድድራት ባርሴሎና ናይዚ ዓመት ሓሙሽተ ግጥማት ኣካይዱ ዝርከብ ራሽፎርድ ኣብ ግጥም ሻምፒዮንስ ሊግ ኤውሮጳ ኣንጻር ኒውካስትል ዘመዝገበን ክልተ ሸቶታት፣ ኣብ ላሊጋ ድማ ሓንቲ ናይ ሸቶ ቅርብና ኣበርኪቱ ኣሎ። እንግሊዛዊ ተኸላኸላይ ክሪስታል ፓላስ ማርክ ጉሂ ሃሙን ቀልቡን ብማልያ ሪያል ማድሪድ ምጽዋት ምዃኑ ንወኪሉ ከም ዝሓበሮ ጋዜጣ ሚረር ገሊጻ። ጉሂ ኣብ መወዳእታ መዓልቲ ምዕጻው ምስጋር ተጻወትቲ ብ35 ሚልዮን ፓውንድ ናብ ሊቨርፑል ክጽንበር ኣብ ድርኩኺት እኳ በጺሑ እንተነበረ፣ ኣሰልጣኒ ክሪስታል ፓላስ ኦሊቨር ግላስነር እታ ጋንታ ኣብ ሰዓቱ መተካእቱ ተጻዋታይ ከተፈርም ዘይምኽኣላ ንሓለፍቲ ክለቡ ንኸይሰድዎ ድሕሪ ምጥንቃቑ ግን እቲ መስርሕ ተፈጺሙ እናተባህለ ፈሺሉ። ካብ ወርሒ ጥሪ ጀሚሩ ካብ ምድረ እንግሊዝ ወጻኢ ምስ ዝርከባ ክለባት ናይ ቅድመ ስምምዓት ውዕላት ክኣስር ዝፍቀደሉ ጉሂ ኣብ ክራማት ናብ ሪያል ማድሪድ ብነጻ ተጸንቢሩ ከም ኬልያን ምባፐ ብነጻ ናይ ዝፈረሞ ልዑል ኣታዊ ከኻዕብት ድላይ ከም ዘለዎ ተገሊጹ። ካብ ማርክ ጉሂ ብተወሳኺ ፈረንሳዊ ተኸላኸላይ ሊቨርፑል ኢብራሂማ ኮናተ እውን ኣብ ክራማት ብነጻ ናብ ሪያል ማድሪድ ከቕንዕ ወጢኑ ዝርከብ ተጻዋታይ ምዃኑ ይንገረሉ። ብራዚላዊ ኮኸብ ተጻዋታይ ዓለምና ሮናልዲንሆ ሶኒ 22 መስከረም ኣብ ከተማ ፓሪስ ኣብ ዝዕደል ሽልማት ባሎን ዲኦር ተረኺቡ ንዕዉት ናይቲ ሽልማት ሽልማቱ ከረክቦ ዝተሓጽየ ሰብ ምዃኑ ተገሊጹ። ቅድሚ 20 ዓመታት ኣብ 2005 ሮናልዲንሆ ነዛ ሽልማት ዓቲርዋ ምንባሩ ዝዝከር እዩ። ስነ ስርዓት ምዕዳል ሽልማት ባሎን ዲኦር ሶኒ ብሩድ ጉሌትን ብሪጣንያዊት ጋዜጠኛ ኬት ስኮትን እናተኣልየ ብወግዒ ክካየድ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።